ኣቐዲመ ንኩሉ ህዝቢ ትግራይን ሰራዊትናን ሰላም ክብል ይፈቱ። ከመይ ኣለኻትኩም? ሎሚ ህልው ኩነታት ብዝምልከት ሓደ ሓደ ሓበሬታታት ሓሳባት ክገልጽ እየ ቀሪበ ዘለኹ። ኣብ ዝተፈላለዩ ጉዳያት ስለ ዝኾነ ናይ ጸላኢ ኩነታት፣ ኣብ ህዝብና ዘለዉ ጸገማት ብዝምልከት፣ ናይ መንግስቲ ስራሕቲ ብዝምልከት፣ ኣብ ዲፕሎማሲን ኣብ ቀጻሊ ክንሰርሖ ዝግበአና ነገራት ሕጽር ሕጽር ዝበሉ ሓበሬታታትን ሓሳባትን ከቕርብ እየ። ብናይ ጸላእቲ ክጅምር። ጸላእትና ኩልና ከም ንፈልጦም ከም ህዝቢ ከጥፍኡና ምስ ዝመጹ ኢና ገጢምና ዘለና። ኣብ ዓብዪ ቃልሲ መኸተን ኢና ዘለና። ክሳብ ሕዚ ብዝገበርናዮ ቃልሲ እውን ብዙሕ ዓወታት ሓፊስና ኢና ንርከብ። ግን ድማ ዘይተወገነ ዘይተዛዘመ ግጥም እዩ እዚ። ብምዃኑ ከም ህዝቢ ከጥፍኡና ኩሉ ክገብርዎ ዝኽእሉ እናገበሩ እዮም ዝርከቡ። ኩልና ብዝተፈላለየ መንገዲ እውን ንከታተሎ እዩ። ብዙሕ ጸገማት ክፈጥሩልና፣ ሳንሳን ኣቢሎም እውን ብጥሜት ብሕማም እውን ክቐትሉና ኩሉ ነገር እዮም ዝገብሩ ዘለዉ። እዞም ጸላእቲ ብጥይት ጥራሕ ኣይኮነን። ኣብ ትግራይ ዝነበረ ሓይሊ ምስ ደምሰስናዮን ዝተረፈ ምስ ሃደመን ትግራይ ብምልእታ ሓጺሮሞ እዮም ዘለዉ። ዝኾነ ይኹን መራኸቢ ከይህሉ ናይ ምድሪ ናይ ኣየር ስለ ዝኾነ እውን እተን ተጀሚረን ዝነበራ ረድኤት ይኹን ሸቐጣት ይኹን ካልእ ስራሕቲ ንግዲ ከይካየድ ዓጻጽዮሞ እዮም ዘለዉ። ኣገልግሎታት እውን ከምኡ ካብቲ ቅድም ኢሉ እውን ናይ ባዕሉ ዓንቀፍቀፍ ነይርዎ እዩ። ድሕሪ ሰነ 21 ከዓ ናይ ኤሌክትሪክ ይኹን ናይ ቴሌ ይኹን ናይ ባንክ ይኹን ካልኦት ኣገልግሎታት እውን ዓጻጽዮሞ እዮም ዘለዉ። እዚ ኣካል ናይ ዘርኢ ምጽናት ፕሮጀክቶም እዩ። ከምቲ ኣብ ትግራይ እናሃለዉ ብደብዳብ ብጥይት ኩሉ ግፍዕታት ኣረሜናዊ ግፍዕታት እናበልና ብዝተፈላለየ መንገዲ ንገልጾም ካብኡ ንላዕሊ እውን ክግለጹ ዝኽእሉ ግፍዕታት ዝፍጽሞ ዝነበሩ ሕዚ ድማ ሓጺሮም እታ ክገብርዋ ዝኽእሉ ንሳ እውን ስለ ዝኾነት ሓጺሮም ቀርቂሮም ሓኒቖም ብጥሜትን ብሕማምን ክንመውት ስለ ዝኾነ እውን እቲ ፕሮጀክት ናይ ህዝቢ ትግራይ ናይ ምጽናት ብኻሊእ መንገዲ ይቕጽል እዩ ዘሎ። ኣብ ውሽጢ ትግራይ ኮይኖም ስለ ዘይተኮሱ እንተይኮኑ ኣብ ዙርያና ዝገብርዎ ዘለውን ናይ ምጽናት ፕሮጀክቶም ይቕጽሉ እዮም ዘለዉ። እቲ ብዝተፈላለየ መንገዲ ዝካየድ ዘሎ ናይ ፕሮፓጋንዳ ስራሕቲ እውን ተሪእናዮ። እዚኦም ክፍጠሩ ከለዉ ከም መንግስቲ ብሕሶት እዮም ተነዲቖም። ግን ትግራይ ብዝምልከት ዝፍልፍልዎ ሕሶት ጸለመን ግን መለክዒ እውን የብሉን። ዘየቋርጽ ናይ ጸለመ ፕሮፓጋንዳ፣ ጸለመ ጥራሕ ኣይኮነን፣ ንሕና ሰብ ከም ዘይኮንና ካብ ገሃነብ ዝመጻና ቦታና እውን ገሃነብ ክሳዕ ክንድኡ ደፊሮም ዝዛረቡ መራሕቲ ይርከብሉ። ናብ ቦትኦም ክነእትዎም ኢና እናበሉ እውን ለይትን ቀትርን ክዛረቡ ዝርከቡ። ኣብ ቀረባ ድማ ከም ኩልና ከም ዝተከታተልናዮ ካብ ታሪክ እውን ክጠፍኡ ኣለዎም ዝበሃለሉ እንታይ ከም ዝኾነ እውን ዘይርደአካ ሰይጣንስ ይኹን ካሊእስ ይኹን እንተ ነይሩ ኣሎ ታሪክ እዩ። ካብ ታሪክስ እውን ክጠፍኡ ኣለዎም ዝበሃል ኣገላልጻታት እውን ሰሚዕና ኢና። እዚ ዘርእየና እቲ ምሒር ጽላኣቶም፣ ምሒር ጽላኣቶም ከም ሰብ ጥራሕ እንተይኮነስ ከም ካብ ታሪክ እውን ማለት እዩ። ካብ ታሪክ እውን ክንጠፍእ ስለዚ ጠርዚ ኣልቦ ዝኾነ ጽላኣት ከም ዘለዎም መዐቀኒ ዘይብሉ ምዃኑ ፖለቲካ ኣይኮነ፣ ካሊእ ጉዳይ ኣይኮነ፣ ናይ ሰብ ኣይኮነ፣ ዘይ ናይ ሰብ ስራሕቲ እዮም ዝሰርሑ ነይሮም። እቲ ዘረብኦም ከም ሰብ ዝዛረቡ ስለ ዘለዉ እንተዘይኮይኑ እቲ ዘረብኦም ናይ ሰብ ኣይኮነ። ጠርዚ ኣልቦ ጽልኣት ናይ ፖለቲካ እንተኾይኑ ናይ ፖለቲካ ኣፈላላይ ነናይ ባዕልካ ቅዋም ሒዝካ ኣብ ቅዋምካ ተመስሪትካ ክትዘራረብ ትኽእል፣ ክትታኾስ ትኽእል፣ ብሰላም ክትፈትሕ ትኽእል። ካብ ታሪክ ይጥፍኡ ብስሩ ከይዝከሩ ዝበሃል ነገር ሰብ ካብ ዝፍጠር ጀሚሩ እኮ ናይ ባዕሉ ታሪክ ኣሎ። ቅድሚ ሰብ ምዃኑ እናተባሃለ ክንደይ ታሪክ ኣሎ። ኣርባዕተ እግሩ እዩ፣ ከምዚ ዓይነት እቲ እናተባሃለ። ታሪክ ዶ ናይ ዝኾነ ይኹን ከይጠፍእ እዩ። ታሪክስ ታሪክ እዩ። ናይ ህልዋት ጥራሕ እንተይኮነ ናይ ዘየለዉ እውን። እዚ መርአይ ናይ ምንታይ እዩ? ናይቲ ምሕሪ ጽላኣቶም እዩ። ምስዚኦም ኢና ገጢምና ዘለና። ከም ሰብ እውን ዘይርእዩና፣ ምስ መን ከም ዝነበርና እውን እዩ ተመሊስካ ተሓሰብካ ዝገርመካ። ብስር ከምዚኦም ዲና ነርና ዘብል። እቲ ኣብ ልዕሊ ህዝቢ ትግራይ ዝፍጽሞ ዘሎ፣ ዘካይድዎ ዘሎ ወፍሪ ፕሮፓጋንዳ ዝገርም እዩ። ንሕና ንዘተዛረብዎን ክንምልስ ኣይንኽእልን። በብእዋኑ ግን ክንርድአን ኣለና። በብእዋኑ ዝዛረቡን ዘሎ እምበር ንሕና ሰብ ኢና፣ ንስኩም ዘይ ሰብ ኢኹም፣ ንስኩም ዘይኮነ ዝዛረቡ ኣለኹም እናበልና ክንምልስ ኣይንኽእልን። ምስ ዘይ ሰብ ንገጥም ከም ዘለና፣ ገጢምና እውን ከም ዘለና፣ ኣብ ትግራይ ዝገብሮ ናይ ሰብ ኣይኮነን፣ ናቱ መቐጸልታ እዩ። እታ ምሕናቕ እውን ናቱ መቐጸልታ እዩ፣ ዘርኢ ምጽናት እዩ። እቲ ዘረባኦም ግን ኣተሓሳስኦም እዩ ዘርእየና ዘሎ። ስለዚ እቲ ምሒር ጽላኣት ብዝተፈላለየ መንገዲ ንሪኦ ኣለና ኢና። ካሊእ ዝሰርሕዎ ዘሎ ኣብቲ ፕሮፓጋንዳኦም ዝነበረ እውን እዩ፣ ግን ድማ ሕዚ ዕርዮም ዝረባረብሉ ዘለዉ ንኣና ንምጥፋእ ክምችዎም ምእንቲ ውሕስና ዓወትና ዝኾነ ሓድነት ህዝቢ ትግራይ ንምዝራግ ዓብዪ ወፍሪ እዩ እኒሀ። ኣብ ውሽጥና ኣፈላላይ ክፈጥሩ ለይትን ቀትሪ ንሰርሑ እዮም ዘለዉ። እዚ ክንፈልጦ ዘለና መደብ እዩ። ምስ ተስዓሩ ካብ ትግራይ እውን ምስ ወፁ ኣብ ዓፋርን ኣምሓራን ምስ ኣተና ቀጻሊ ግስጋሰና እውን ይርእይዎ ስለ ዘለዉ ኣብ ውሽጦም እንተዘይዘሪግናዮም ደው ኣይነብሎምን፣ ክንመልሶም ኣይንኽእልን። ብትን ክነብሎም ኣለና ንቐደም። ኣካል ናይቲ ዘርኢ ምጽናት እዩ እዚ። ኢልካ ኣፈላላይ ኣጀንዳ ዛዕባ ኣብ ትግራይ ንምፍጣር ኣይኮነን። ተተኮሱ እውን ዘይኾኑ እንተኾይኑ ምዃኑ ይርእይዎ ኣለዉ። እንተ ቀርቀሩና እውን ክንሞት ከም ዘይንኽእል ይርእዩና ኣለዉ። መልስታት ንህብ ስለ ዘለና ንኹሉ ማለት መፍትሕታት ኣለዎ እዩ። እንታይ ደኣ ንዝረጎም እዩ። ቀደም ይፍትኑ ነይሮም፣ ሕዚ እውን ይፍትኑ ኣለዉ። ኩሉ እዩ ዝግበር ዘሎ። ካብቲ ሓደ እዚ እዩ። ኣብ ውሽጥና ኣፈላላይ ንምፍጣር መደብ ተዋሂቦም ከማና እውን ዝዛረቡ ስለ ዝኾኑ፣ ከም ናይ ኤርትራ ልኡኻት ተጋሩ መሲሎም ኤርትራውያን እውን ኮይኖም ብዙሕ ነገር እዮም ዝሰርሑ ዘለዉ። ምስ ትምክሕቲ፣ ምስ ናይ ብልጽግና ተኣሳሲሮም ናይ ሓባር መደብ ብሱር መደብ ኣውፂኦም ኣብ ፕሮፓጋንዳ ንበትኖም፣ ክንብትኖም ዝከኣል ነገር ንግበር ኢሎም መደብ ኣውፂኦም ዝስራሕ ዘሎ እዩ። በኣጋጣሚ ኣይኮነን ዘሎ። ኣብ ውሽጢ ህወሓት እውን ብትንትን ክብል፣ ኣብ ውሽጢ ሰራዊት እውን ክበታተን፣ ክዳኸም ንግበር። ኣብ መንጎ ህወሓትን ዳያስፖራን፣ ኣብ መንጎ ህወሓትን ህዝብን፣ ኣብ መንጎ ፓርቲታት ነንሕድሕደን፣ ናይ ትግራይ ዝበሃሉ ፓርቲታት እውን ኣፈላላይ ክፍጠር፣ ህዝቢ እውን ነንባዕሉ ክናኸስ፣ ህዝቢ ትግራይ ብከባቢ፣ ብሃይማኖት፣ ብዝተፈላለየ ዛዕባታት እውን ክናኸስ፣ መንግስቲ ትግራይ እውን ከምኡ ይኣስር ኣሎ፣ ከምዚ ይገብር ኣሎ፣ ኣፈላላይ ይፈጥር ኣሎ ኢልካ እውን ተቐማል ከይህሉ። ኮታስ ብኩሉ መንገዲ ነፋስ ዝኣትወሉ ዝበታተነሉ ኩነታት ንፍጠር እዩ። እዚ ዶ ይኸውን? ከም ዘይኸውን ፍሉጥ እዩ። ግን እቶም ጸላእቲ ብኩሉ እዮም ዝፍትኑ ዘለዉ። ብኩሉ ይፍትኑ ከም ዘለዉ ኣይንፈልጥ ኢና ማለት ኣይኮነን። ግቡእ ጸቕጢ ጌርና፣ ያው እቲ መኸተና ክንሕይል እዩ እቲ ዋና ትርጉሙ። መኸተናስ ክንሕይል፣ እናሓየልና ኢና መጺና፣ ክንቅጽለሉ እውን ኣለና። ጸላእትና ክሳዕ ዘይደምሰስናዮም፣ ናይ ፕሮፓጋንዳ፣ ናይ ጸርፊ፣ ናይ ጸለመ ጥራሕ እንተይኮነ፣ ህልውናና እውን ከጥፍኡ ንድሕሪት ዘይብሉ ሰባት ምዃኖም ብኩሉ መንገዲ እንፈልጦ እዩ። ኣብ ቀረባ ድማ ዓብዪ ወፍሪ ጀሚሮሞ ዘሎ ኣብ ልዕሊ ሰራዊት ትግራይ ኣብ ኣምሓራን ዓፋርን ብምእታውና፣ እተን ኣብ ትግራይ ይገብርዎ ዝነበሩ ግፍዕታት፣ በደላት ሰራዊት ትግራይ እውን ይፍጽም ኣሎ እናበሉ፣ ደቂ ኣንስትዮ እውን ይዕምጽ ኣሎ፣ ህዝቢ ይቀትል ኣሎ፣ ንብረት የቃጽል ኣሎ፣ ትካላት የዕኑ ኣሎ። ክንደይ ነገራት እውን እናፈጠሩ እዚ ዘርኢ የፅንት እዩ ዘሎ ኢሎም። እቲ ናታቶም ተግባር፣ እቲ ናታቶም ግፍዒ፣ እቲ ናታቶም በደል ብዘርኢ ምፅናት ዝግለፅ ግልብጥ ኣቢሎም ናብ ሰራዊት ትግራይ። ሰራዊት ትግራይ ብባህሪኡ ከምኡ ምኸውን ኣይኽእልን። ብጭቡጥ ብተግባር እውን ከምኡ ኣይኮነን። ኩልና እውን ከም ንፈልጦም ንከታተሎ እውን ኣብ ዓፋር እቶ፣ ኣብ ኣምሓራ እቶ ምስ ህዝቢ ኮንካ እዩ። ብስሩ ናይ ህዝቢ ሰራዊት እውን እዩ። ካሊእ ኣይኮነን፣ እዚ ዓቀይታ ኣይኮነን። መበገሲ እውን ወፅዓ እዩ፣ በደል እዩ፣ ግፍዒ እዩ፣ ዓመፅ እዩ። ዝተገበረ ኩሉ ዘይናይ ሰብ ዘሎ ናይ ኣረሜናዊ ተግባራት እዩ። ነዚ ዝምክት እዩ፣ በዓል ዕላማ እዩ፣ በዓል መትከል እዩ ኢሉ ወታደር ኣይኮነን። እዙስ እንደገና ካሊእ በደል ኣብ ካልኦት ክፍፅም እዩ ዝበሃል ክሕሰብ ኣይኽእልን። ነዚ እዩ ዝምክት ዘሎ። ንዝዕምፁ፣ ንዘዕንዉ፣ ንህዝቢ ዝቐትሉ ሓይልታት ኣብ ዝኸዱ፣ ኣብ ዝኣተው ኣትዩ እውን ይፀርጎም ይድምሶም እዩ ዘሎ። ናይዝስ ሙሉእ ፍታሕ ንምምፃእ እዩ ዝቃለስ ዘሎ። ካሊእ ልእኾ የብሉን። ካብ ፀበባ ክንወፅእ እዩ ዝዋጋእ ዘሎ። ሓኒቖም ክሕዙና እዮም ደልዩ ዘሎ። እዚኣ ክንሰብራ ኣለና። ተዳልዮም እዮም ክመፁና ዝደልዩ ዘሎ። ክነፍርሶም ኣለና ኣብ ዘሎ፣ ክንድምሶም ኣለና። ካብ ትግራይ ዝነበረት ቃልሲ እያ ሕዚ እውን ትቕፅል ዘላ። ካብ ትግራይ ዝነበረት መኸተ እያ ኣብ ኣምሓራ ኮይና ነካይዳ ዘለና፣ ኣብ ዓፋር ኮይና ነካይዳ ዘለና፣ ኣብ ካሊእ ኮይና እውን ነካይዳ ዘለና። ባህሪኣ ብስሩ ኣይተቐየረትን። ካብ ትግራይ ስለ ዝወፀስ ሰራዊት ትግራይ ካሊእ ክኾን ኣይኽእልን። ናይ ወፅዓ ሰራዊት እዩ። ዝመረሮ ዝኸፍኦ ሰራዊት እዩ። ሕነ ክፈዲ ዝወፀ ሰራዊት እዩ። ንህልውናን ድሕነት ህዝቢ ትግራይ ዝቃለስ ሰራዊት እዩ። ካሊእ ልኡኽ የብሉን። ግን ከም ዘለናዮ መዓት ሕሶት፣ መዓት ጠቐነ እናዘርግሑ እናፈልፈሉ ዝውዕሉ ዘለዉ ሰባት ስለ ዝኾኑ ኣብ ሰራዊትና እውን ፀለሎ ክለኽይዎ፣ ዘይሽሙ ክህብዎ፣ ብደገ ድማ ዋዕዋዕ ክፈጥሩ፣ ኣብ ዲፕሎማሲ ካሊእ ሽግር ሓሊፉ ዝረአ ሽግራት ኣሎ። ዘይገበርናዮ ጌርናዮ እናተባሃለ ንሕና ኩሉ ይፃረየና ኢልና ከምኡ ዓይነት ኣበር የብልናን፣ ክህልወና እውን ኣይኽእልን። ግን ድማ ይፈተሽ፣ ዝሕብእ የብልናን። ይፈተሽ፣ ዘይሻራዊ ኣካል መፂኡ ይፈትሽ። ዘይበደልናዮ በዲልኩም ክንበሃል፣ ዘይዛዕባና ጌርናዮ ክንበሃል ኣይግባእን የብልናን እውን። ስለ ዝኾነ እውን ይፈተሽ። ግን እዚ ፀለመ ብሓደ ገፅ ንህዝቢ ንምልዓል እዩ። መፁኻ፣ ወሩኻ እዮም፣ ከጥፍኡኻ እዮም፣ ከፅንቱኻ እዮም። ግጠም። ብናይ ደገ ድማ ረኣይዎም እዚኦም ንሱ ኢልኩም ትድግፎም ዘለኹም እምበር ንባዕሎም ከምዚ እዮም ዝገብሩ ዘለዉ እናበሉ ናይ ዲፕሎማሲ ዝረኸብናዮ ደገፍ ንምሽርሻር ካብኡ ሓሊፉን ንኣና ክኹንኑ ኣባና እውን ፀቕጢ ክፈጥሩ ላሕ እዮም ዝብሉ ዘለዉ። ዘይግበር ነገር የለን። ብዝተፈላለየ ሚድያታት እውን ዝሓለፈ ኣሎ። ዘየለ ነገር ጥሜት ኣትዩ እኽሊ እናወሰዱ፣ እኽሊ እናዓደልናስ እኽሊ እናወሰዱ፣ ናይ ረድኤት ናብ ትግራይ ዝወስድዎ ዘሎ ናይ ረድኤት ኣብኡ እዩ ዝዕደል ዘሎ። ይኸው ጥሜት ጥሙያት እናተባሃሉ ዝተሸገሩ ኩለ ናይ ትግራይ ዝተፀገሙ ቅድም ኢሎም ዝወፁ ፎቶ እናለጠፉ ከም ናይ ኣምሓራ ኣብ ወሎ ከም ዘጋጠመ ኣብ ሶማሌ ዘጋጠመ ናይ ቀደም ናይ 77 እንተይተረፈ እዮም ዝለዓል ዘሎ። እዞም ሓሰውቲ ብዓለም እውን ተፈሊጦም እዮም። ዘይኮነ ፎቶታት እናለጠፉ የጋንኑ፣ ዘይኮነ ነገራት እናምፅኡ የፀልሙና ከም ዘለዉ ብዙሕ እውን ኣይፀንሐን። እቲ ናታቶም ስራሕ ኣብ ልዕሊ ሰራዊት ትግራይ እውን እዩ እኒሀ። ሰራዊት ትግራይ ንምፅላም እታ ዘላቶ ክብሪ፣ እታ ዘላቶ ምስጋና ክትቅንጠጥ፣ ህዝቢ ክፈርሖ፣ ካልኦት ህዝብታት ክፈርሕዎ፣ ህዝቢ ናብ ህዝቢ ከጋጭዎ ዘይገብሮ ነገር ከም ዘየለ ንርኢ ኢና ዘለና። ተመሊሶም ናብ ህወሓት እውን መፅኦም ኣለዉ። ዝሓለፈ 30 ዓመት እናበሉ እዚኦም ናብ ስልጣን ካብ ዝመፁ ጀሚሮም ህወሓት እዮም። ቅድሚኡ እውን ህወሓት እዩ ነይሩ። ሕዚ ተመሊስካ ናይ 30 ዓመት እዩ ታሪክ ዝዝንቶ ዘሎ። እዚኦም ከመይ ዝመሰሉ ሰያጥን፣ ክንደይ ወንጀል ዝፈፀሙ፣ ክንደይ ጥፍኣት። መራሕቲ ሃይማኖት ዝበሃልቱ፣ ባሕተውቲ ዝበሃሉ እውን ነዚኦም ተዋፊሮም ዘለዉ። ኩሉ ዓቕሞም ኣውፊሮም ከም ዘለዉ ንፈልጥ ኣለና። ኩሉ ዓቕሞም፣ ኩሉ ጠባዮም። ጠፋእና እዮም ዝብሉ ዘለዉ፣ ናይ ህልውና እዮም ዝብሉ ዘለዉ። ዋ፣ እንቶም መራሕቲ ናይ ህልውና እያ፣ ንህዝቢ ዓፋር፣ ንህዝቢ ኣምሓራ፣ ንካሊእ እውን ግን ናይ ህልውና ክኾን ይኽእል። እዞም ፀላእቲ ክፅረግሉ እዩ ዝደሊ ዘሎ። ናይ ኣመራርሓ ጉዳይ እንተዘይኮይኑ ናይ ህልውና ናይቶም ኣመራርሓ እዩ። ናይ ብልፅግና እውን ናይ ህልውና፣ ናይ ትምክሕተኛት እውን ናይ ህልውና፣ ናይ ህዝቢ ግን ኣይኮነትን። ናብ ናይ ህልውና ውግእ ክቕይሩ እዮም ዝፍትኑ ዘለዉ። ንኡ ኢሎም እውን እዮም ኣብ ቤተ እምነታት እቶም ናይ ሃይማኖት መራሕቲ ዘይኮኑ ግን ብሽም ናይ ሃይማኖት መራሕቲ ኣብ ዝተፈላለዩ ቦታታት እናተንቀሳቐሱ እውን ይሰብኩ እዮም ዘለዉ። ኩሉ ዓቕሚ እዩ፣ ናይ መንግስቲ ዓቕሚ ጥራሕ ኣይኮነን። ናይ ሃይማኖት ትካላት እውን እናተጠቐምካ ኩሉ ዓቕሚ ይጥቀሙ ከም ዘለዉ ክንርዳእ፣ ክንከታተል፣ ክንቃለስ እውን ይጥቀምሉ ነይሮም እዮም። ሕዚ እውን ግን ከም ብሓድሽ ኣበራቢሮም ይንቀሳቐሱ ከም ዘለዉ ክንከታተሎ ኣለና፣ ክንምክቶ ድማ ኣለና። ክንፈልጥ ጥራሕ ኣይኮነን። እታ ዋና መኸተ እያ። ሕድሕድ ዝገብርዋ ዘሎ ክንምልስ በብመዓልቲ ኣይንኽእልን። ንኹሉ ግን መልሲ ክህልወና ኣሎ። ልዕሊ ኩሉ እቲ ተግባር እዩ እቲ መልሲ። እዛ ጀሚርናያ ዘለና ከየዛዘምካ ድቃስ ከም ዘየለ የመስክሩ እዮም ዘለዉ ደጋጊሞም። ኣይንሓድገኩምን እዮም ዝብሉና ዘለዉ፣ ንሕና እውን ኣይንሓድጎምን። የበራብሩ እዮም ዘለዉ ንኻሊእ፣ ንኣና እውን መልእኽቲ እዩ ዝሓልፍ ዘሎ። ምስ መን ንገጥም ከም ዘለና፣ ምስ መን ንቃለስ ከም ዘለና ዝበለፀ እዮም ዘርእዩና ዘለዉ። ኣብ ቀረባታት ዝተመሓላለፉ ዝተፈላለዩ ግፍዕታት ዘርእዩ ቪድዮታት እውን ነይሮም እዮም። እዞም ትግራይ ቀቲሎም ዘይፀግቡ ሬሳ ብሓዊ እናቃፀሉ ዝዕልሉ፣ ዝስዕስዑ ርኢና ኢና። ኣብ ልዕሊ ሬሳ ሓዊ፣ ኣብ ልዕሊ ሓዊ ዳንኬራ፣ ስዕስዒት እንታይ ይበሃል? ንሕና እውን ንዋጋእ ኢና። ንሕና እውን ፀላእቲ ንወቅዕ ኢና። ንማርኽ ኢና። ተዓፅዩ ድሕሪኡ ኣብ ሬሳ ዶ ስዕስዒት ኣሎ? ሬሳ ዶ ብሓዊ ተቃፅሎ እያ? ተወዲኡ ማለት እዩ ድሕሪኡ። እታ ምሒር ፅልኢት ኣብዚኣ እውን ኣላ። ዘይናይ ሰብ ኣተሓሳስባ ኢና ንርኢ። ንዝሞተ ሓዊ ቃፂልካ ትፍክር እንታይ ጉድ እዩ? ዘይሰብ ምዃኖም ዘርእየና እውን እዚኦም ተዛረብቲ እዮም እምበር ሰብ ኣይኮኑን። ናይ ፖለቲካ ኣይኮነን፣ ናይ ፅልኢት ጋር ክትሓልፎ እውን ኣይትኽእል። ዝረአ ዘሎ ጉድ ገና ዘይፈለጥናዮ ክንደይ ጉድ ዝሓለፈ ጉድ እዩ እዚ፣ ግን ኩልና ኣይረአናዮን ኣይፈለጥናዮን። ዘይተገብረ ነገር የለን። ዘይረኣናዮ ዘይሰማዕናዮ ጥራሕ እዩ። ዘይተገብረ ነገር የለን። እዚኦም ሰብ ኣብ ገደል ብህይወት፣ ሰብ ኣብ ባሕሪ ብህይወት፣ ሱዳን እንዲ ተረኺቡ ክንደይ ዝሞተ ሰብ። እንታይ ዘይገበሩ ደሎ እዮም እዚኦም? ዋ፣ ክንደይ ግዜ ተቓሊስና ኮይና። ኣብ ደርግ ግዜ እውን ተቓሊስና ኢና ምስቲ ፋሽስቲ ናይ ደርግ ዝበሃል። ጥዑይ እዩ ክበሃል ኣይኽእልን፣ ፋሽስቲ እዩ፣ ክንደይ ግፍዒ ፈጺሙ እዩ። ዋ፣ ናይዚኦም ጉድ ንበይኑ እዩ ብስሩ። ናይዚኦም ንበይኑ እዩ። እዞም ጸላእቲ እዚኦም እንተዘቃቢጽካ ድቃስ የለን። ብዝኾነ ይኹን ድቃስ ክህልወና ይኽእል። ምስ መን ኢና ገጢምና? ደጋጊምና ኢና ክንሓስብ ዘለና። ደጋጊምና ኣብ ግጥም ኢና። መዓት መስዋእቲ ኢና ንከፍል ዘለና። ሕዚ እውን እንተዘይወዳእናያ ግን ዋጋ የብሉን። ዝሓስቡልና ዘለዉ እዚኦም ኣብ ገሃነም ንምእታው እዩ። ናብ ገደል ከጽድፉና እዮም። ሓዊ ከቃጽሉና እዮም። ከም ህዝቢ እዮም ከጽንቱና። እዚኣ ትደጋገም ዘላ ኣብዛ ብርኪ እዚኣ፣ ኣብዛ ሕዚ ዘለናላ ብርኪ፣ ንሶም ኣብ ህድማ ኣብ ዘለወሉ እዋን፣ ዓበርበር ኣብ ዝብልሉ እዋን እውን እዚኦም ዛረቡ ዘለዉ፣ እዚኦም ሰርሑ ዘለዉ። እቲ ናይ ኣብ ትግራይ ተፈጸመ ግፍዒ እንታይ ኢና ምዃንሉ ሱቕ ዝበሃል ኣይኮነን። ሱቕ ኣይበልናን እውን፣ ግን መላሊስና እውን ክንሓስበሉ ኣለና። ንድሕሪት እውን ይመልሰና እዩ፣ ንቕድሚት እውን ክንሓስብ ዘለና እዩ። ምስ መን ኢና ንገጥም ዘለና? ሰብ ዝመስሉ ግን ሰብ ዘይኮኑ ኣረመኔታት ጥራሕ እውን ኢልና ክንገልጾ ዘይንኽእል፣ መግለጺ እውን ዘይብሉ። ምክንያቱም ከም ዝበሃል ተገይሩ ስለ ዘይፈልጥ፣ ካሊእ ሽም እዩ ዝህወሃቦም ዘሎ። ነዚኦም ኣምሪርና ኣምሪርና ኢና ክንቃለሶም። ከምታ ዝጀመርናዮ እውን ኣበርቲዕና እታ ዝጀመርናዮ ክንውድእ ኣለና። ናይ ቁፅሪ ፀወታ ቀደም እውን ነይርዎም እዩ። ንሕና ኮ ክንድዚ ኢና፣ ንሳቶም ኮ ክንድዚ እዮም። ብቁፅሪ ፀወታስ ክስዕሩና፣ ብቁፅሪ ፀወታ ክስዕሩና ከም ዘይኽእሉ ቀደም ኣብ ደርጊ እውን ኣረጋጊፅና ኢና። ሕዚ እውን እናረጋገፅና ኢና። ብቁፅሪ ኣይኮንናን ስዒርናዮም። ብዕላማና እዩ፣ ሓቂ ብምሓዝ እዩ፣ ብፅንዓትና እዩ። እዚ ቴሌቪዥን ተረኣየ 2013 ናብ ትግራይ ፍሉይ ታሪክ እዩ። ብቁፅሪ ደኣ ከም ድዳ ይግበር። ኣበይ ንራኸብ ብቁፅሪ? ኣበይ ንራኸብ ብካልኦት ዓቕምታት? እንታይ ዶ ገዲፎም እዮም? ኩሉ ዓቕሚ እኮ እዮም ኣንቀሳቒሶም። ሕዚ እውን የንቀሳቕሱ ኣለዉ። እሞ ብቁፅሪ ኣይስዕሩናን፣ ክንሰዓር ኣይንኽእልን ብቁፅሪ። ከይዳ ከይዳ እታ ዓላማ እያ። እምበር ዝሞተ ሞይቱ ተጋራይ ጥፉእ እኮ እዩ እኒሀ። ክንድዚ ሚልዮን እውን ጠፊኦም፣ ንሕና ብቻ ግበርና ጌርና ነጥፍኣዮም። ዝተረፈ ይኣክል እዩ ንምንባር እዩ ዝበሃል ዘሎ። ነይሩ እዩ፣ ሕዚ እውን ግን ከም ብሓድሽ ኣልዒሎም ኣለዉ። ናይ ቁፅሪ ፀወታ ኣብተን ውግኣት እውን ይረአ ኣሎ እዩ። እቶ፣ ዋላ ብረት ዘይብሉ እቶ፣ ሙተኡ፣ ጠያይቶም ይወድኡ። ምስ ወድኡ ክንሕዞም ኢና ኮይኑ። ኣወዲእና። ንጥይት መወድኢ ተባሂሉ ሰብ ይኣትል። ብዙ እዮም ዝሓስቡ። ብዛዕባ ሰብ ኣይገድሶም። ዝሞተ ይሙት እዩ። ብቻ ኣብ ስልጣን ንፅናሕ። ብቻ ተጋሩ ይጥፍኡ። ከም ዘል ዕብዳን። እዚ ፖለቲካ ኣይኮነን። ፖለቲካ ክኾን ኣይክእልን። እቲ ምሒር ፅልኢት ብካሊእ መንገዲ እዩ ዝግለፅ ዘሎ። ብዛዕባ ኣምሓራ ኣይገድሶም፣ ብዛዕባ ግዛዕ ኣይገድሶም፣ ብዛዕባ ስልጣን እዩ። ኪድ እቶ ጥራሕ ጥይት መወድኢ ኩን። ዓወት ተምፅእ እውን ኣይኮነን። ጥይት ኣወድእ። ኣድክሞም። ለይትን ቀትርን ክትኩሱ ግበሮም። ዋላ ሚልዮን ይጥፋእ። ብቻ ይወድኡ፣ እቲ ዝተረፈ ይኣኽለና እዩ። ከም ዝበለ ብስሩ ኣተሓሳስባ ብቁፅሪ ኣይሰርሕን። ኣርኢናዮም ኢና፣ ክነርእዮም ኢና ገና። እታ ቁፅሪ ኣይትሰርሕን። ከይዳ ከይዳ ሕዚ እውን ዕላማ እያ። ከይዳ ከይዳ ማለት ሰራዊት እዚ ይትረፍ ሕዚ ኣብታ ፀልማት ግዜ እውን ኣይሰዓረናን። ክንደይ ገልጠምጠም ክንደይ ከፊልና ኢና። ሕዚ እውን ክንከፊልና ግን ክንስዕር ዘኽእል ቁመና ክህልዎ ይኽእል የብሉን እውን ንሱ። ዝድምሰስ እዩ። ብቁፅሪ ግን ይፃወት እዮም ዘለዉ። እቲ ዋና ነገር ሕዚ ሓድሽ ፀላእቲ እዮም ንማለት ኣይኮነን። እንደገና እቲ ድሕረታት እናለዓሉ ኣብ ትግራይ ዘለዎም ፅልኣት እውን ከም ብሓድሽ እናኸሸኑ እናራሰኑ እቲ ውግእ ክቕፅሉ ከጥፍኡና ይሰርሑ እዮም ዘለዉ። ዋ ንሕና እውን ከምኣ እታ ዝጀመርናያ መኸተ ኣጠንኪርና እዚኦም ከየጥፋእኻ ነዚኦም ተይተቆፃፀርካ ልዕልነትካ ተየርኣኻ ዝዛዘም ነገርስ የለን። ከምዚ ኢልካ ንክንከይድ ዘኽእል ኩነታት የለን። እታ ምፅናት ህዝቢ ትግራይ ተባራዕቲ ሕቶ እያ ሕዚ ናታቶም። ህዝቢ ትግራይ ከየፅነትና ኣይንነብርን እዩ። ዝጠፍአ ይጥፋእ እዩ። ከምታ ኣምሪሮምዋ ዘለዉ ንሕና ግን ንዕላማና ኢልና፣ ንህልውናና ኢልና፣ ንድሕነትና ኢልና ኣምሪርና ንቃለስ። እቶም ድሑራት እኳ ኣምሪሮም ዝቃለሱ ዘለዉ፣ እቶም ድሑራት እኳ ለይትን ቀትርን ዝሰርሑ ዘለዉ፣ ንስልጣኖም ኢሎም ዘይገብርዎ ነገር የለን። ንሕና ድማ ንህልውናና ኢልና፣ ንመንነትና ኢልና፣ ንድሕነትና ኢልና ክንዕምፅ ክንቐትል ኣይኮነን። ክንነብር መሰልና እዩ። ክንነብር ክንህሉ መሰልና እዩ። ካብኡ ንላዕሊ እውን ክንዓቢ ክንምዕብል መሰልና እዩ። እዚኣ እያ ከጥፍኡ ዝንቀሳቐስ ዘሎ። ኩሉ ሓቅታት፣ ኩሉ ምኽንያታት፣ ትኽክለኛ ምኽንያታት ንመኸተ ንምቅላስ ሕዚ እውን ኣለና እዩ። ዕሪና ኢና ክንረባረብ ዘለና ኣብ ልዕሊ ዝፀላእ እዚ። ቀልጢፍና እውን ኢና ክንረባረብ ዘለና። እዚ ዘኽትትዎ ዘሎ ሓይሊ ሰብ ንከታተሎ ኣለና ኢና። ከም ዝበልኩ ብቁፅሪ ዝቕየር ነገር የለን፣ ግን ቀሊል እዩ ማለት ኣይኮነን። ቁፅሪ ኣብዚሕና በትን በትን ኣውፊርና ክንጠሓሕሶም ኢና፣ መሊስና ክንቀብሮም ኢና። መዓት ኣፅዋር እዩ ዝዕደግ ዘሎ። በፅዋር ሕዚ እውን ትቕየር ነገር የለን። ዕዳጋ ሸመታ እዩ እኒሀ ፈቐዱ። ንከታተለን ኣለና ኢና ተዘምፀን ዘሎ፣ ዋላ ድሮን እውን ብዕሊ ዝብል ዘሎ ብድሮን ደኾን ኣብ ዝሓለፈ ብዙሕ ነገር ስለ ዝተዓወትኩ ይዕወት ደኾን ኢሉ ጀሚርዎ ኮይ ፀኒሑ። ኩሉ ይግበር ኣሎ፣ ኩሉ። ሕዚ እውን ኣብታ ናይ መጨረሻ ሰዓት ትበሃል እውን ኩላ ርብርብ። እቲ ናይ ኤርትራ እውን ከምኡ ፀኒሑ እዩ፣ ሓቢሩ ምስኣቶም ክሰርሕ፣ ምስኣቶም ንኣንሱ እውን ምስኦም ዓቕሙ ኣዋዲዱ ከፅንተልና ዘይገበሮ በደል ግፍዒ የለን። ንሱ በብእዋኑ እናተዘርዘረ ዝኸይድ ዝሓለፈ እውን ዝተልዓሎ ኣሎ፣ ገና እዩ። ስለዚ እውን እኒአው እዮም እቶም ሓይልታት ናይ ትምክሕቲ ናይ ኤርትራ ሓይሊ ናይ ብልፅግናን ካልኦት ዓድታት እውን ይሕወሱ ኣለዉ እዮም። ሕዚ ብሸመታ ናይ ቱርኪ ሰሚዕኩም ትኾኑ ኢኹም ብዝተፈላለየ መንገዲ ድሮን ብረታት ካብ ኣዘርባይጃን ካብተን ናይ ቀደም ናይ ዩጎዝላቪያ ዝበሃል ዓድታት እውን እናዓደገ እዩ። ሸመታ እዩ እኒአ። ብዚ ሸመታ እዚ ብስሩ ክድሕን ዝኽእል ክሕከም ዝኽእል ነገር ከየለ ተወሳኺ መስዋእቲ ከፍለና ይኽእል፣ ተወሳኺ ግዜ ክወስድ ይኽእል። ተደምሰሳ እዩ የለን እያ እታ ዋና ምኽንያት። ንሕና ሕክም ዘለና ናይ ህልውና ናይ ድሕነትና እዩ፣ ናይ ምንባር ንክንነብር ኢልና ኢና ንቃለስ ዘለና። ክንዕምፅ ክንወርር ንካልኦት ክንገዝእ ዕላማ የብልና። ፍትሓዊ ቃልሲ ዝበሃል ዘሎ ነዚ እዩ። ንሕና ኣብታ ፍትሓዊ መስመርና ኢና ዘለና። ከምኡ ስለ ዝኾንና እውን ኢና ከምዚ ዓይነት ዓወታት ኣብ ዝሓፀረ ግዜ ኣምፂና ዘለና። እዚኣ የላቶ እዚኦም ንስልጣኖም እዮም ንተወሰኑ ሰባት። እቶም ምሩኻት ብዝተፈላለየ ግዜ ዘሕልፎም መልእክቲ ንሰምዕ ኢና። እቶም ሓደሽቲ ምሩኻት እውን ኣብ ቀረባ ዝተታሕዙ ከማ እያ እቶ እዩ ስኢልካ ብጥይት ብቕድሚት ጥይት ብድሕሪት እውን ጥይት ከምዚ ጌርካ ቀርቂርካስ እንታይ ክትዕወት? ክተጨፋጨፍ ክትፍትን ትኽእል ኢኻ። መጨረሹ ግን ከምቲ ንሶም ዝብልዎ እዮም። ክብዲ ተላቶም ብትን እዮም ዝብሉ። ብትን ንምንታይ ኢሎም ደኣ ክሞቱ? ነይ ናይ ዕላማ ኢሎም ኢልካ ግዜያዊ ረስኒ ወይ እቶ ስለተባሃለ በትን በትን ተገዲዱ ወታደር ኮንኮ ይኽእል ክስለፍ እዩ ዝኽእል እምበር እዚ ኣይኮነን እቲ ንዓወት መሰረት ዝኾነ ተተሓሳስባ እዩ ልዕሊ ኩሉ። ተተሓሳስባ እዩ። ኣሚንካ ዲኻ ንመስዋእቲ? ኣሚንካ ዲኻ ንምግዳል ከምቲ ንሕና ንብሎ ዘለና? ከምኣ ስለ ዝኾነ ኢና ክሳዕ መወዳእታ ንረባረብ። ብልጫና ብዓይነት እዩ ንብሎ ነዚ ቁፅሪ ኣይኮነን። ናይቲ ሰብ ዓይነት እዩ። ሓደ ክንዲ ብዙሕ ዝሰርሕ ሰብ ቁፅሪ ኣይኮነን። ሓደ እናገበጥካ ክንድዚ ክንድዚ ብዝል ክንከዶ ሓደ ክንዲ ብዙሕ ንምንታይ? ርእሱ ካሊእ እዩ፣ ዕላምኡ ካሊእ እዩ፣ መርኣዩ ካሊእ እዩ፣ ፅንዓቱ ካሊእ እዩ፣ ወታደርነቱን ካሊእ እዩ። ሓንቲ ብረት ክንዲ ብዙሕ ብረት እያ ትሰርሕ ንባዕላ። እቲ ሰብ እውን ከምኡ እዩ፣ እታ ብረት እውን ከምኡ እዩ። ተዓፃፀፈት እያ። ክውደብ ተሎ ድማ ዝለዓል ሓይሊ እዩ። ተመክሮታት ኩሉ ኣለና ንሕና። ምስ ተመክሮና እዩ። እቲ ብልጫና ብዓይነት እዩ። ብዓይነት ድማ ኢና ክንስዕር፣ ብቁፅሪ ኣይኮነን። ግን ኣናዒቕና ንሪኦ ነገር ግን የለን። ኣፋኹስና ንሪኦ ነገር ግን የለን። ስለ ዝኾነ እውን እታ ቃልሲ ክትውዳእ ኩልና ኢና ክንረባረብ ዘለና። ብካሊእ ገፅ ግን ከምቲ ንፈልጦ ምርጫ ኣካይድና ኢና ኢሎም ሓድሽ መንግስቲ ምስርቱ ሕጋዊ ክገብሩ፣ ነቲ ዘይሕጋዊ መንግስቲ እዩ፣ ሕገ መንግስቲ ዝጠሓሰ እዩ። ሕዚ ኣካይድኦም ከምኡ እዩ። ዳንኬራ ስለ ዝገበረ ወይ በዓል ስለ ምድላው ይገብር ስለ ዘሎ ሕጋዊ ክኾን ይኽእል፣ ሕገ መንግስታዊ ክኾን ይኽእል። ይቕፅል እዩ ዘሎ። ለውጢ ከም ዘየለ ክፍለጥ ኣሎ። ዘይሕጋዊ ምዃኑ ይቕፅል እዩ። ዘይሕገ መንግስታዊ ምዃኑ ይቕፅል እዩ። በዓል ስለ ዝተገብረ ዝቕየር ነገር የለን። ሕጋዊ ክኾን እየ ድሕሪኡ ዝበሃል ዘረባ ኣሎ። ሕጋዊ ኣይኮነን። ዋላ ሕጋዊ ተዝኾንከ ድማ ክንብል ንኽእል ኢና። እንታይ እሞ ኣገደሰና? ምስዚ ጨፍጫፊ፣ እዚ ገበነኛ ክተሓዝ እኮ እዩ ዘሎ፣ ክሕነቕ እኮ እዩ ዘሎ። በዚ ኳሒልካ ሸፋፊንካ ዝቕየር ነገር የለን። ብምኩሓል ዝቕየር ነገር ክህሉ ይኽእል። ክንደይ ተኣሽሙ ዝግበር ዘሎ፣ ክንደይ ወደኽደኽ፣ ክንደይ ምድላው እዩ ዝግበር ዘሎ ንምድማቕ፣ ንፖለቲካ ዝቕየር ፖለቲካ የለን። እዚ ጨፍጫፊ፣ እዚ ፋሽስት ተሓታቲ እዩ። ተሸፋፊኑ ክኸድ ዝኽእል ኣይኮነን። ክንደይ እዩ ዝግበር ዘሎ። ኣብዚ ግን ክለዓል ዘሎ፣ እቲ ሕገ መንግስቲ ጥሒስዋ እዩ እታ ናይ ሃገር። ብዕሊ ክጥሕሳ ግን ይዳሎ ኣሎ ድማ። ብዕሊ። እታ ብዕሊ ምዃን እያ ተሪፋታ ማለት ሕገ መንግስቲ። ወሰን ትግራይ ጠሓሒሶሞ እዮም። ትምክሕቲ እዮም ዝሕዝቡ ዘለዉ። እቲ ናይ ደቡብ እውን ብጉልበትና እዩ። ብሕጊ ግን ከረክቡ ይዳለዉ እዮም ዘለዉ። ትርጉም ዘይብሉ ክኾን ይኽእል እዩ። ግን እዚኦም ዝሓስቡ ዘለዉ። ይኸው እዚ ናይ ኣምሓራ ኮይኑ ኣሎ ብሕጊ። ወሰን ትግራይ፣ ወሰን ከም ዘለና ኢና። ከም ትግራይ ከጥፍኡና ንዝደሊ እንታይ እሞ ወሰን። እዚ ቆሪፆም፣ እዚ ቆሪፆም ተኣወጅዎ። እንታይ ይገብሩ ከም ዘለዉ ክንፈልጥ እንተዘይኮይኑ ትርጉም የብሉን። ኣነስ ክድምሰሱ ዘለዎም ፀላእቲ ስለ ዝኾኑ ከመላኽዑ፣ ከፀብቑ፣ ሕጋዊ ክገብሩ ግን ይፍትኑ እዮም ዘለዉ። ትርጉም ዘይብሉ ምዃኑ ግን ክፍለጥ ድማ ኣለና። በዚ ዝቕየር ወሰን ትግራይ ክህሉ ይኽእል። እታ ንቃለሰላ ዘለና ትግራይ ሕዚ እውን ክንውድእ ኣለና። ኣብ ትሕቲ ፀላእቲ እያ ዘላ። ይኣውጁ ይኣውጁ ናይ ባዕሎም ጉዳይ፣ ንሕና ናይ ባዕልና ስራሕ ንሰርሕ። በዚኣ ትመፅእ ሕጋውነት ክትህሉ ኣይትኽእልን። በዚኣ ትመፅእ ለውጢ ክትህሉ ኣይትኽእልን። ኩሉ ነገር ንምግባር እዮም ዝፍትኑ ዘለዉ ኢልና። ኣብ ውሽጢ ኣብ ደገ ብብረት፣ ብፕሮፓጋንዳ፣ ብጥምየት፣ ብዲፕሎማሲ፣ ብቶም ብሃይማኖት ኢና በሃልቲ፣ ታዋና ብኩሉ ኣብ ርብርብ፣ ናይ መጨረሻ ርብርብ ምዃና ድማ ክንፈልጥ ኣለና። ናይ መጨረሻ ተፃዊርና እተን ዝገብርወን ዘሎ ስራሕቲ እናመከትና ብዝከንዳ ቁፅሪ ድዋዕዋዕ እዮም ክብሉ። ፍርክሽከት እያ ክትብል እዛ ደንበ ፀላእቲ። ፍርክሽ ኣይትፅገንን። ብስሩ ክትፅገን ኣይትኽእልን እኮ እዚኣ። ካብ ትነቅዕ ፀኒሓ እያ። ነንባዕልቶም እዮም ክባልዑ መጨረሻ። ነንባዕልቶም። ሕትምትም ዝበሉ ይመስሉ፣ ሕትምትም ዝበሉ ኣይኮኑን ፀላኢ። ኣብ ውሽጡ ፈረኽረኽ ኣላታ። ንእሽተይ እያ ትተርፋ። ሰራዊትና ንእሽተይ ብዝተንቀሳቐሰ ንፈልጦም ኢና እንታይ ከም ዝገብሩ። ኣብ ምህዳም ዋላ ናብ ደገ ምኻድ። እቲ መጭበርበሪ በዓል ሃብቲ፣ ወንጀለኛ በዓል ሃብቲ እውን፣ እቶም ካልኦት ናይ ፖለቲካ እውን። እዚ መንግስቲ እዚ ፓስፖርት ናይቶም ናይ መንግስቲ ሰብ ስልጣናት ኣብ ሓደ ቦታ ዘቐምጥ፣ ኣብ ሓደ ሰብ ዘቐምጥ። ከምዚኣ ገይሩ ቀርቂሩ ሓቒፉ ዓይኒ ከይወፅእ ሰብ። ከምዚ ገይርካ ኣሲርካ እዩ ዝምራሕ ዘሎ። ንእሽተይ እያ፣ ግን እቲ ዋና ዋላ ሓደ እውን ይኹኑ ድሑራት ክሳዕ ዝኾኑ ክንገጥሞም ኢና፣ ክነፍርሶም ኢና። በዚ ዝዕረ ነገር የለን። እቲ ዋና ግን ኣብ ሽግር ከም ዘለዉ ከዓ ክንፈልጥ ኣለና። ንሕና ሰብ ዕላማ ኢና። ዕላማና ንምዕዋት ክሳዕ መወዳእታ ክንረባረብ፣ ግን ኣብ ቀረባ ምዃኖም ከዓ ክንፈልጥ ኣለና። ኣብ ቀረባ ምዃኖም ክርደአና ኣለዎ። እቲ ብዲፕሎማሲ ዝግበር ዘሎ ስራሕቲ ብዝተፈላለየ መንገዲ ኩልና ንከታተሎ ኢና። እዚ ናይ ፋሽስት ኣብይ ይኹን ናይ ኢሳያስ ዓለም ፈንፊንዎም እዩ። እዚኦም ዓለም ፈንፊንዎም፣ ዓለም ዝፍንፈኑ መንግስታት እዩ። ነዚኣ ንምግልባጥ ዘይትግበር ነገር የለን። ባህሪሮም ይረባረቡ እዮም ዘለዉ። ትቕየር መሲልዎም። ዓብዪ ምርብራብ እዩ ዘሎ። ሓሶት ናጫጭሑ። ቅድም ዘልዐልክዎ ኣሎ ኣብ ልዕሌና መዓት ነገራት። ኣንታ እዚኦም እኮ ኣይፈለጥኩሞም፣ እዚኦም እዮም፣ እዚኦም እኮ ሰያጥን እዮም፣ እዚኦም ከም ዝገበሩ እዮም፣ ከም ዝሰርሑ እዮም። ነዚኦም ዶ ይድገፍ? ንኣና ንምንታይ ትብድሉና? ወፍሪ ከቢድ እዩ። ከቢድ ወፍርታት ኣብቲ ናይ ዓለም ለኸ መድረኻት እውን ይገብሩ ከም ዘለዉ ንፈልጥ ኣለና። ታሪኻት፣ ሓድሽ ታሪኻት ናይ ኤርትራ ኩልና ተኸታቲልናዮ ንኾን ናብ ዝተፈላለየ። እቲ ናይ ኤርትራ ታሪኽ ብዓለም ዝፍለጥ፣ ብዓለም እውን መደምደምታ ዝበፅሐሉ ክቕይሮ። እቲ ናይ ኤርትራ ክብል ተሎ እቲ ናይ ውግእ ታሪኽ ማለት እዩ። ኢትዮጵያን ኤርትራን ዝገበርኦ ውግእ ኣብ ጀማሪ ይኹን ኣብ ኣካይዲ ይኹን ዓለም ክንደይ ደምዲምዎ እዩ። ኩላ ናባና እዮም ኣምፂኦሞ። ዋይ፣ እዚኦም ድዮም ኩሉ ዝገበሩ? እዚኦም ድዮም ከም ዝሰርሑ? ነዚኦም ዲና? ዘይስማዕ ነገር የለን። እታ ዋና እዚኣቶም ንምፅላም ይኹን ሽምና ንምጥፋእ ዘይገብሮ ነገር የለን። ናፍታ ዝበልዋ፣ ናፍታ ሲኦል ክነእትዎም ኢና ዝበሉ። ከጥፉና ዘይግበር ነገር ኣብ ደገ እውን ብዙሕ ስራሕ እዮም ዝሰርሑ ዘለዉ። ካብ ቀረባ ናይ ኣሜሪካ መንግስቲ ዘውፅኦ ናይ ትእዛዝ ኣሎ፣ ኤግዘክቲቭ ኦርደር ዝብልዎ ናይ ፕሬዚደንት ባይደን ዝፈርምሉ። እዚ ብሚድያ እውን ሓሊፉ እዩ። ንትግራይ፣ ንህዝቢ ትግራይ ይጠቅም እዩ ስለ ዝበልና ተቐቢልና ኢና መንግስቲ። ኣብ ዝርዝር ኣፈፃፅሙ ብዙሕ ነገራት ክለዓል ይኽእሉ እዮም። እሱ ናይ ዘተ እዩ ዝኸውን። ብመሰረታዊ ትሕዝትኡ ነቲ ህዝቢ ትግራይ እናተቓለሰሉ ዝፀንሐ፣ ነቲ ግፍዕታት እውን ኮኒኖም ክፃረ እውን ዝግብኦ እውን ክፃረ፣ እቲ ደገፍ ሓገዛት እውን ክመፅእ ክግበር ከም ዘሎ ዝከኣል፣ ናብ ሰላም ክንመፅእ ከም ዘለና፣ ኤርትራ ክወፅእ ከም ዘሎ፣ ብዘተ እውን ነገራት ክዓልብ ከም ዘሎ፣ እተን መሰረታዊ ነገራት ተቐሚጦመን እዮም። እቲ ተሓፂሩ ዘሎ ኣገልግሎት ይኹን ናይ ትራንስፖርት ይኹን ናይ መብራህቲ፣ ናይ ቴሌኮም፣ ናይ ባንክ ኣገልግሎታት እውን ክጅመር፣ እቲ ተሓኒቑ ዘሎ እውን ክለዓል፣ እተን ኣብ ቅድመ ኩነት ናይ ዘተ ኣብ ተኩሲ ጠጠው ምባል ኢልና ዘቐመጥናየን ብካሊእ መንገዲ ብናይ ባዕሎም ኣቐሚጦመን ኣለዉ። ስለዚ መሰረታዊ ትሕዝትኡስ ይጠቅም እዩ ስለ ዝበልና ኢና ደጊፍናዮ። ከም ዝበልኩ ኣብቲ ዝርዝር ኣብ ቀፃሊ ክንሪኦ፣ ምስኣቶም እውን ክንዘራረበሉ ዝግባእ፣ ምስ ካልኦት ልኡኻት ናታቶም ዝበሃሉ እውን ክንዘራረበሉ ዝግባእ ነገራት ኣሎ። ፋሽስት ኣብይ ነፂግዎ እዩ። እቲ ሓደ ክንፈልጦ ዘለና። ንምንታይ? ኣብዚኣ እውን ክንወስዳ ዘለና ብጉልበት ድላየይ ክገብር እየ ዝብል እምነት ኣለዎ ማለት እዩ። ብጉልበት ሰብ ይእክብ ኣለኹ፣ ኣፅዋር የምፅእ ኣለኹ፣ ቅይር ከብላ ይኽእል እየ ኢሉ ስለ ዝኣምን ዘሎ እዩ። እምነት ከም ዘሎ ንርዳእ ኣለና። ስቕ ኢሉ ንፈኸራ ጥራሕ ንሞራል፣ በዚ ዝመፅእ ሞራል የለን እምበር፣ ንሕና እኮ ከምዚ ዓይነት ታሪክ ዘለና፣ ክንደይ ተቓልስና ዝብል ነገር ንገሊኡ ከራስኖ ይኽእል እዩ። ባምባ እዩ ግን፣ ባምባ እዩ፣ ባምባ ትሕዝቶ ዘለዎ እዩ። ካብዚኣ ክንወስዳ ዘለና ግን ብሓይሊ ክቕይር እየ እዩ ዘሎ። እዋ፣ ስለዚ ንሕና ክንግራህ የብልናን። በዚ ደገፍ መፂልና፣ ዋ፣ በዚኣ ዶ ክትውዳእ? ክትውዳእ ንፅዕር ኢና። ግን እታ ዋና ስራሕና ሕዚ እውን መኸተና ምሕያል እያ። ብጉልበት እዩ ዘሎ፣ ብጉልበት ንሕና ክንውዳእ ኣለና። ንሱ ድማ ብጉልበት እውን ክውዳእ ይኽእል፣ ከምቲ ብዝተፈላለየ መንገዲ ንፈልጦ ዝገልፅ ክኸውን ሕዚ እውን ማለት እዩ። ድሌት እኒሉ ተስፋ ይቆርፃኒ ማለት እዩ። ስለዚ ንሕና ጥንክር ክንብል ኣለና። ሓጋዚ ዓለማዊ ኩነታት ኣሎ ኢልና ነታ ምድላውና ተዛሕል፣ ነታ ቃልስና ተዛሕል ክንገብር ይንኽእል። እዚኣ ክንመሃረላ እውን ኣለና ማለት እዩ። ንሕና ብእምነትና ኢና፣ ጉልበት ስለ ዘይበልና ኣይኮነን ተቐቢልናዮ ዘለና። ብጉልበት ክድምሰስ ኣይኽእልን ኢልና ኣይኮነን። ኣብ ቀረባ እዩ ዘሎ፣ ኣብ ቀልቀል እዩ ክድምሰስ ዝኽእል። እንታይ ክንገብር ኢና ኣብ ትግራይ ፀራሪግናዮ ዘለና? ደምሲስናዮ ኮይና፣ ስዒብና እውን ደምሲስናዮ ኢና። ዝተረፈ እውን ክንድምሶ ንኽእል ኢና። ዋላ ዝተባሃለ ሓይሊ ሰብ የምፅእ። ንኡ ብዝኾንኩ ኢኻ ተዳሊኻ ትሰርሕ ስራሕ ንስኻ እውን ማለት እዩ። መፍትሒ ዘይብሉ ኣይኮነን ንበዝሒ ሰብ እውን። እቲ ዘምፅኦ ፅዋር ብዙሕ ዝቐይሮ ነገር የለን። ንኹሉስ መልሲ ኣለዎ እዩ። ወታደራዊ መልሲ እውን ኣለና ማለት እዩ። ክንምልሶ ንኽእል ኢና። ንምልሶ እውን ኣለና ኢና። ስለዚ እየን ግን ንሕና ብሰላም ብዘተ እምነትና ስለ ዝኾነ እዩ። ቅድሚ ውግእ እውን ከምኡ ንብል ነርና፣ ሕዚ እውን ከምኡ፣ መንጎ እውን ኮይንና። እዚ ብሰላም ክውዳእ ዝኽእል እዩ። ናይ ፖለቲካ ጉዳይ እንተኮይኑ ብፖለቲካ ጉዳይ። ግን ከምኡ ስለ ዘይኮነ እዩ። ዘርኢ ምፅናት እዩ። ዋ፣ ዘርኢ ምፅናት እንድሕር ዘይጠፊእና ኣይውዳእን ማለት እኮ እዩ። ንሕና እንተዘይተወዲእና ማለት። እሞ እዚኣማ ክትኮን ኣይትኽእልን። ነዚ ኢና ጠንኪርና ክንፀርጎም ዘለና፣ ጠንኪርና ሓይሎም ክንድምስሶም ዘለና፣ ኢዱ ክህብ ክንገብሮ ኣለና ማለት። ኣብኡ እንተበፂሑ ያው ተወዲኡ ኣሎ ማለት እዩ። ምስ ቀረብና እውን ክቕበል ይኽእል እዩ እቲ ናይ ሰላም ናይ ዘተ ዝበሃል። ፅቡቕ፣ ኩሎም ፀራሪግና ዘይወዳእና ይበሃል። ስለዚ እታ ምፅናት እዮም ዝደልይዋ ዘለዉ ንሶም። እታ ምፅናት ከም ዘይትኸውን ክነርእዮም ኣለና። ስለዚ ንሕና ንቕበል ዘለና ስኡልካ ናይ ፀራሪግካ ደምስሶም ዝብል ኣይኮነን ዕላማና። ህልውናና ድሕነትና ናይ ምርግጋፅ ንኡ ዘረጋግፀልና ከይዲ እንተልዩ ፅቡቕ ንቕበል። ዘይጠቕመና እንተኮይኑ ኣይጠቕመናን ንብል። ንሱ ግን ከምኡ ዓይነት ዕላማ ስለ ዘይብሉ፣ ምጽናት ስለ ዝኾነ ንምጽናት ከገልግል ኣይኽእልን ናይ ሰላም ዘተ። ወይ ክንብርከኽ ኣለዎ፣ ምክንያቱ ወይ ክጠፍእ እዩ ጠቕሊሉ። ክነብር ናፍታ ዘተ ክመጽእ ይኽእል እዩ። ስለዚ ናፍታ ዘተ እውን ክነምጽኦ ንኽእል ብጉልበትና እዩ፣ ብቕልጽምና እዩ። ቀጣቒጥና ተወዲኣ ከም ዘላ፣ ዓሪባቶ ከም ዘላ እንተርኢናዮ ኣድሕኑኒ ክብል እዩ። ኣድሕኑኒ እዩ። ነድሕኑኒ ክቕበል ኣይኽእል እዩ። ሄዳ ሄዳ ናብታ ጉልበትና እያ ትመጽእ ማለት እዩ። ስለዚ እታ ቅልጽምና ብዙሕ ለውጢ ኣምጺኣ ክሳብ ሕዚ እውን ምንታይ ይሰምዐና ነይሩ፣ ዘይዝረኣይ ነይሩ። ሕዚ እኮ እዩ ዝመጽእ ዘሎ እቲ ጸቕጢ እውን። ጉልበትና እናበለ ብዝኸደ ቁጽሪ፣ እታ ዓዲ ከይትብተን፣ እታ ዓዲ ከይትፈርስ፣ ተጠንቀቑ፣ ከይትሓልፉ እኮ እዩ ዝበሃል ዘሎ። መን ዶ ይልዕላ ነይሩ እዚኣ? ኣብ ትግራይ ጨፋሊቕና ክንውድኦም ኢና ዝበሃለሉ እኮ ጸጥ ጸጥ ኢላ እያ ነይራ። መሰስ ምስ በልና ዘረባ በዚሑ። ዓፋር ምስ ወጻና፣ ናብ ዓዲ ኣምሓራ ምስ ወጻና። ስለዚ ጉልበትና፣ ቃልስና ኣበይ ከም ዝበጽሐ ምስ ኣርኣና፣ ኩሉ ተዛሪቡ፣ ኩሉ ዋዕዋዕ ኢሉ። እቲ ሓሳዊ እውን ሓስዩ ክኸድ ከም ዘይክእል፣ ሕጊ ማስከበር እናበለ ክኸድ ከም ዘይክእል ርእይዋ። ኩሉ ርእይዋ። ባህሪሩ ንሱ ድሕሪኡ ንሓስዊ ክኸድ ከም ዘይክእል ተገዲዱ የህሉና ናብ ትብል ቀይርዋ። እታ ናይ ባዕሉ እያ። ስለዚ እታ ናይ ደገ እውን እታ ሰላም ሕዚ እውን ንዘራረብ ኢና ዘለና። ምስ ኩሎም ተወከልቲ ኣለዉ፣ ናይ ኣሜሪካ ተወከልቲ ኣለዉ፣ ኢንቮይ ዝበሃሉ ንራኸብ ኢና። ናይ ኣውሮጳ ኢንቮይ ኣሎ፣ ንራኸብ ኢና። ኣብ ቀረባ ድማ ናይ ኣፍሪካ ሕብረት ያው ዘተሓሳስበና ነገራት ገሊፅና ኢና፣ ግን ምስቶም ናይ ኣፍሪካ ሕብረት እውን ጀሚርና ኢና። ዝተወከሉ ፕሬዚዳንት ኦባሳንጆ ኣለዉ፣ እቶም ናይ ቀደም ናይ ናይጄርያ መራሒ ዝነበሩ፣ ምስኦም ርክብ ተጀሚሩ እዩ። ክሳዕ ንሰላምና ዝጠቐመ ክንጥቀመሉ ኢና። ክሳዕ እተን ዘቐመጥናየን ቅድመ ኩነታት እናተማልኣ ዝኸዳ ክንራኸብ ኢና። ስለዚ ብወገንና ነታ ናይ ሰላም እውን ንሰርሕ ኢና ዘለና፣ ኣብቲ ዲፕሎማሲ እውን ንሰርሕ ኢና ዘለና። ርክባትና እውን ንነጽጎ እንተይኮነስ ክንጥቀመሉ ስለ ዘለና ንጥቀመሉ ኢና ዘለና። ናይቲ ሓደ ወገን ከም ዘገለጽና እዩ። ብጉልበተ እዩ ዝብል ዘሎ። ብጉልበቱ ዓወት ዝበሃል ክረክብ ከም ዘይክእል እውን ክነሪኦ ኣለና። ልዕሊ ኩሉ ግን ክንድምስሶ ክግበር ዝግብኦ ነገራት ኩሉ ክንገብር ኣለና።